ሰላም ክቡራት ተኸታተልትና ንሎሚ ድማ ሓንቲ ብልፅ ዝኾነት ናይ ሞባይል ኣፕሊኬሽን ሒዘልኩም መፅአ ኣለኹ። እዛ ኣፕሊኬሽን እዚኣ እንታይ ዝሰርሓ ብትግርኛ ዝኾነ ይኹን ፅሑፍ ተሓታ እሞ ብትግርኛ ዝኾነ ይኹን ፅሑፍ ተሓታ ካብኡ ብምንታይ ትምልሰልካ ማለት እዩ ብትግርኛ ትምልሰልካ ማለት እዩ ብትግርኛ ትምልሰልካ ማለት እዩ ብትግርኛ ተሓታ ብትግርኛ ትምልሰልካ ማለት እዩ ብትግርኛ ዝሰርሕ ኣፕሊኬሽን ሒዘልኩም መፅአ ኣለኹ። ቅድም ክብል ያው ናይ ቻት ጂፒቲ ዲፕሲክ ገለ እሳቶም እንታይ እዮም ዝሰርሑ ነይሮም ብእንግሊዝኛ እዮም ዝሰርሑ ትግርኛ ሰርች ጌርካ ብትግርኛ ይምልሰልካ ማለት እዩ ከዓ ትራንስሌሽን ተጠቒምካ እዚ ኮይኑ ማለት እዩ። ስለዚ ኣፕሊኬሽን እዚኣ ከመይ ከምንጥቀመላ ዝብል ከሪአኩም እየ ማለት እዩ ምሳይ ፀንሐ ክሳብ መጨረሻ። ስለዚ መጀመርታ ክንገብር ጎግል ክሮም ኢና ንኸፍት ጎግል ክሮም እንትሪእዎ ዘለኹም ጎግል ክሮም ወይ ከዓ ኦፔራ እውን ንኸፍት ንኽእል ኢና ሞዚላ ፋየርፎክስ ንኸፍት ንኽእልና ብሮዘር ንኸፍት ኣለና ማለት እዩ። እቲ ብሮዘር እሱ ምስ ከፈትና ኣብዚ እንታይ ኢልና ንፅሕፍ ማለት እዩ AI studio dot google dot com ኢልና ንፅሕፍ ማለት እዩ AI studio dot google ከምቲ ዘለኹም google dot com ኢልና ንፅሕፍ ኣለና ማለት እዩ google dot com ኢልና ንፅሕፍ ካብ ጎ ንብሎ ኣለና ማለት እዩ AI studio dot google dot com ኢልና ንፅሕፍ ኣለና ማለት እዩ። ያው ከም ትሪእዎ ዘለኹም ይኸፍት ኣሎ ሕጂ ይኣቱ ኣለና ናብቲ ስቱድዮ እሱ ማለት እዩ ካብ ትሪእዎ ኣለኹም ያው ናብዚ ይኣቱ ኣሎ ማለት እዩ። ካብ ሕዚ ናብዚ ኣፕሊኬሽን እዚኣ ክንገብር ንኽእልና ናብ ሞባይልና እውን ክንፅዕና ንኽእል ኢና ብሸርትከት መልክዑ ናብ ሞባይልና ንኽተቕመጥ ክንገብር ንኽእል ኢና ክንፅዕና እውን ንኽእል ኢና ማለት ንዓዓ ንምግባር እንታይ ንገብር ማለት እዩ ንምፅዓን ኣብዚኣ ክሊክ ከፍተን ሰለስተ ነጥብታት እኒአዋ ትሪእዎ ዘለኹም እዚአን ሰለስተ ነጥብታት እኒአዋ እዚኣ ክሊክ ንገብር ኣለና ማለት እዩ። ካብኡ እዚኣ እንታይ ትብል እኒአኩም ታሕቲ ወሪድኩም ኣድ ቱ ሆም ስክሪን ዝብል እኒአኩም እዚኣ ማለት እዩ እዚኣ ክሊክ ትገብርዋ ኣለኹም ማለት እዩ። ካብኡ ኣድ ቱ ሆም ስክሪን ዝብል መማረፂ ምስ ወፅኩም ክልተ መማረፂ እኒአዎ ኢንስቶል ዝብል እኒአኩም ክፅዕንዋ ትደለኹም ኣብ ሞባይልኩም ክፅዕኖ ይደለኹም ሾርትከት መልክዕ ፈጥሮ ተደለኹም ከዓ ኣውቶማቲካሊ ክሬት ሾርትከት ዝብል እኒአኩም ኣብዚ ማለት እዩ ክሬት ሾርትከት ዝብል እኒአኩም ሕዚ ንኣብነት ክፅዕንዎ ተደለኹም ኢንስቶል ትብልዎ ሾርትከት ትፈጥርሉ ተደለኹም ኣብ ስክሪንኩም ከዓ ክሬት ሾርትከት ትብልዎ ኣለኹም ማለት እዩ ንዓኹም ትምችወኩም ትመርፁ ኣለኹም ማለት እዩ። ካብኡ ጎግል AI ስቱድዮ ኢላ ሾርትከት ኣብ ድሃትኩም ሞባይል ስክሪንኩም ትቕመጠላ ማለት እዩ ኣድ ይብላ ኣለኹ ማለት እዩ። ሕዚ እዚኣ ያው ኦልሬዲ ኣድ ቱ ሆም ስክሪን ተች and hold an icon or tap to add it to the home screen ብለንሎ ስለዚ ኣድ ክብላ እያ ማለት እዩ። ካብ ሕዚኣ ጎግል AI studio add to home screen ናብ ስክሪነይ ኣድ ኮይና ኣላ ማለት እዩ ናብ ስክሪነይ ኣድ ኮይና ኣላ ሕዚ ክንሪኣ ንኽእል ኣብዚ ማለት እዩ ጎግል I hope መጨረሻ እያ ክትመፅእ እስኪ ጎግል እሺ እስካብ ስክሪን ንርአያ እስክሪን ንኽእልና ያው ከም ትሪእዋ ዘለኹም ኣብዚ እኒአታ እዚኣ ማለት ኣፕሊኬሽን እዚኣ ትሪእዋ ኣለኹም ኣብዚ እኒሃ ማለት እዚኣ እያ ማለት እዩ እዚኣ ትሪእዋ ኣለኹም ማለት እዩ መፅኣ ኣለና ስክሪን ማለት እዩ። ስለዚ ሕዚ ናብቲ ኣንተ ዝሰራሕና እውን ኣቲና ማለት እዩ ከምዚ ጌርኩም ክትጠቕምዎ ትኽእሉ ኢኹም ብሸርትከት መልክዑ ትፈጥሩ ትኽእሉ ኢኹም ማለት እዩ። ሕዚ ኣብዚ መፅሓፍ ኣለኒ ኣብዚ ኪቦርደይ ናይ ሞባይል ኪቦርደይ ናብ ትግርኛ ከቕይሮ እየ ሕዚ ኣብዚ ብትግርኛ ክሓታ እያ ማለት ብትግርኛ ክሓትት እየ ኣብዚ ሕዚ ኣብነት ሰብ እንታይ እዩ ኢለ ሕቶ ምልክት ክገብረላ መጨረሻ ካብኡ ጎግል ክብላ እያ ሕዚ ኢንተር ክብላ እየ ሰብ እንታይ እዩ ኢለ ብትግርኛ ሓቲየ ኣለኹ ናይ ሰብ ሕዚ ኣብዚ ብትግርኛ መልሲ ኣምፅአትለ የላ ማለት እዩ። ሰብ ብሓፈሻ ዝሓስብን ዝሰምዕን ብሓሳባትን ስምዒታትን ገይሩ ክመላለስ ዝኽእል እዩ ኢሉኒ እኒአ። ኣብዚ መዳይ እዚ ሰባት ምስቶም ካልኦት እንስሳታት ፍልይ ዘብሎ ባህርያት ኣለዎም እዞም ባህርያት እዚኣቶም ሓሳብ ብምዕባል ቋንቋ ምጥቃም ስነ ጥበባዊ ስራሕቲ ምፍፃም ስነ ምግባራዊ ፍርዲ ምሃብን ንመፃኢ ምሕሳብን የጠቓልሉ። ብተወሳኺ ሰባት ንማሕበራዊ ርክባትን ንባህላዊ ንምጫትን ኣዝዩ ኣገዳሲ ግምት ይህብዎ። ሰብ ብሓፂሩ ንጡፍን ተሳታፍን ኣካል ናይቲ ዓለምና ዝኾነ ብልፅግቲ ኣእምሮን ስምዒታትን ዘለዎ ፍጡር እዩ ኢሉ ብትግርኛ መልሲ መልኪ የለ ማለት ስለዚ ብፅሑፍ መልክዕ ብትግርኛ ክሓቶ ይኽእል እየ ብኢሜጅ መልክዑ ኢሜጅ ሂበ ወይ ከዓ ፎቶ ሂበ እውን እዚ ፎቶ እዚ እንታይ እዩ ኣብርሓ ሃለዉ ክብሎ ይኽእል እየ ማለት ስለዚ ኣብዚ ብፅሑፍ ርኢና ኣለና ሕዚ ብኢሜጅ ብፎቶ መልክዕ ክንዎ ሂብናዮ ከብርሃልና ወይ ድማ እቲ ኢሜጅ ወይ ከዓ እቲ ፎቶ እንታይ ምዃኑ ከብርሃልና እንድሕር ደሊና ከዓ ኣብዛ ናይ ምድማር ምልክት ዘለታ ናይ ፕላስ ምልክት ዘለታ ንሳ እዚኣ ንጥውቃ ኣለና እሞ ምስ ጠወቕናያ እንታይ ይብለኩም ኣሎ ኣፕሎድ ፋይል ሪከርድ ኦድዮ ብኦድዮ መልክዑ እንትገብሩ ቴክ ኤ ፎቶ ቅድሚት ፎቶ ወሲድኩም እውን
تحضروا تخليهم تخليهم حضرات موبايلكم فوتو حليكم فوتو قبل حلكم دحر أدلهم أبلود فايل زول تمرط الله خمس زماتي أبلود فايل زول تمرطوا كحزازي ميديا بيكر كفوتو خمس كاوز هذه هزخونه فوتو زي زعمت تكون حد هذه هري أو زين عملت أو يعني حنت فوتو زيادة فوتو زي ثم تعيه ذا فوتو دي أبلود يقبل الله دي أبلود مش خينا مسودات ودي أبلود غير ودي الله الكمبيوتر إلكترونيك ديفايس ذات بروسس داتا من سلو كمبيوتر تبرح فوتو إذا لنا بحاجة وقت غير له هذا عمل أزي انتهي يدخل إيه أزي سئلي انتهي يملاخت كل إيه يملاخت كل إيه يملاخت إلى كحط بحط ملكت مالتي كحزيا سنة كمبيوتر زقلت فوتو إني أتريونها لهم سنة كمبيوتر ظهرهين أتريون لهم الكمبيوتر إذا ما نزل سنة كمبيوتر ظهرهين هزيا نسا كحط إيه مالتي إنت كل هزيا هذي أنت عمله لنا خرجنا مالتي أو زي ما شن أتيس إلي ترجم كمبيوتر يري يلنني كمبيوتر مالت إلكتريكاوي مسارحي خوينو نستفعلي تجبارات كم تاو مسرحي موزعن مخزنن داتا بمقبار نيسرح كم ولقاوي كمبيوترات لابتوب سيرفرات تابلتن سمارت سلكن زعم مسوس فعليو ورصات على ويلو أو رهالي هلين مالت هذي تقول لهم سنة كمبيوتر فوتو إيه ينيرة فوتو سكرين شوت غيره جلالكو فوتو إيه ينيرة هالسو انتهى يتقال انتهى ملاحظتي له إليه سنة كمبيوتر ترجم إذا ملاحظتي لازم أمس إلين أمتري وده لهم مع ترجم بتقرنيا أمس إلين هنا معادي تجاوزون توصلي أو خليهم تحطوا تخلي هم معاد بزهاوكم بدم تمركعون تحطوا تكون تابلاس نعمل مركز رأيتكم ديا فيديو ريكورد نقولكم تحطوا تخليهم فايلون ريكورد أوديوون ريكورد نقولكم تحطوا تخليهم فوتو بقطع بكاميرا وسيتكمون ونخطبوا لكم طيعوا تخليهم ያው ሳምፕል ሚዲያ እናወሰድኩምን ሳምፕል ሚዲያ እናወሰድኩምን አው ዘለኩም ሳምፕል ሚዲያ እናወሰድኩም ታድጋው ተወደኹ ማለት ተሓትዎ ትኸልኹ ማለት ስለዚህ ያው እዚ ሓደ ብዝ አፕሊኬሽን እዚ አፕሊኬሽን እዚ ያው ትጥቀምሉ ትኸልኹ ማለት እዩ ትጥቀምሉ ትኸልኹ ፎቶ እናሃብኩም ወይ ደግሞ ጽሑፍ እናሃብኩም ተሓትዎ ትኸልኹ ማለት እዩ ንኣብነት ሓደ ሕቶ ክሓተየ እሺ ንኣብነት ሓደ ሕቶ ሰብ ብኸመይ ይሓምም ሰብ بمنتهي مهنيات بمنتهي مهنيات بمنتهي مهنيات يحمم ناب حمام يقلع على هو ناب حمام يقلع إلى حتى ملكتك إذا ماتي إذا هم يقلع إلى إذا إنتري ريال له سب المرسمت اللي نعمل سب بتفاعل مهنيات نحمام يقلع قال كابتوم كأن مهنيات جينيتيكال مهنيات ورشاوي دحر بايتا جلسات نحد عينة حمام نايم عباي زعلة تخلو زلهم جينيتيكاوي ورشا يورثو أكلاوي كونتات أكلابينا زركو مرزامات نجارات كيميكالات راديات منام زول بمتى مهنات حمام خمس موت زول أوزي أبرهار هيلين أوزي وأنا هلا معاتي بالتجرينيا غيرو أمتين مهنياتات زرزير لين أوزي معاتي أنا أورا بكاوي طريت بتمحالف حمامات بإنفكشن حمامات بخمس حالف دخمات أكلام مقصاص مكل خال عام تدي هاليوون بويحان بعدمون خمس حمام يلو عبر هذه الليل إني أوزن سجاوي خمس جيرنا بمحتات هنقبل خينا ماتي تابليكيشن زي ياخون تكمل لنا خينا مات ترينا بفوتو ملكا ترينا بتكست ملكا زي ترجم ناي موبايل أبليكيشن يزي ماتيو تجي مني بتقرني أسرح موبايل أبليكيشن مالتيو
እዚ ቪድዮ እንድሕር ኣፈቲኹሞ ላይክ ምግባር ያው ሼር ምግባር ኣይትረስዑ ሰብስክራይብ ምግባርን ሓድሽ ቤተሰብ እንድሕር ኮንኩም ሰብስክራይብ ምግባርን ቤተሰብ ኩኑ ቴንክ ዩ ሶ ማች ንሎማዓት ነበረ ቪድዮ እዚኣ ትመስል ነርና ያው ሜለይ ቴንክ ዩ ሶ ማች